እንኳዕ ንመበል 33 ጽምብል ናጽነትና ኣብቅዓና እናበልና ኣስመራ ከም ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ነቕርብ። ከመይ ተምስዩ? ሰዓት 9 ኮይኑ ሎሚ ዓርቢ 24 ግንቦት ዝተዳለወ ዜና መሰናድኦ ንፍልም ኣለና። ምሳኹም ዝጸንሕ ኣዲብ ዓብዱየን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ወግዓዊ ጽምብል መበል 33 ዓመት ናጽነት ሎሚ ኣብ ስታዲየም ኣስመራ ብልዑል ድምቀት ተኻይዱ። ኣብ ውሽጥን ወጻእን ዝነብር ህዝቢ ኤርትራ ን24 ግንቦት ብልዑል ሓበንን ብሩህ ተስፋን ተቐቢልዋ። ጽምብል መበል 33 ዓመት ናጽነት ኣብ ዝተፈላለያ ከተማታት ስዑድ ዓረብ ብድሙቕ ኣገባብ ተባዒሉ። ፕረዚደንት ጫድ ኮይኑ ዝተመርጸ መሃመድ እድሪስ ደቢ ንናይ 5 ዓመታት እብረ ቃለ ማሕላ ፈጺሙ። እስራኤል ኣብ ማእከል ዕደላ ሰብኣዊ ረድኤት ምስ ፈጸመቶ ደብዳብ ነፈርቲ ሓያሎ ፍልስጤማውያን ተቐቲሎም። ፕረዚደንት ፑቲን ሃገራት ምዕራብ ክህብርኦ ወጢነን ዘለዋ ገንዘብ ሩስያ መልሰ ግብሪ ክወሃቦ ዘኽእል ሕጊ ኣጽዲቑ። ዝርዝር ዜና። ወግዓዊ ጽምብል መበል 33 ዓመት ናጽነት ሎሚ ንኣስታት 3 ሰዓታት ብዝቐጸለ ስነ ስርዓት ብልዑል ድምቀት ኣብ ስታዲየም ኣስመራ ተኻይዱ። ጋዜጠኛ ኣርሴማ ኣስመሮም ተኸታቲላ መልክዕ ጸብጻብ ዘዳለወቶ ትሕዝቶ ቀጺሉ ቀርብ እዩ። ሕነ ኖስና፣ ሕነ ኖስና፣ ለፍክርና፣ ሕነ ኖስና፣ ለሕርያና፣ ሕነ ኖስና፣ ኣባሬና ግጥም ፀሓይና ፈግረት፣ ብሸራትና ውቲር ስድት ሓልፈት፣ ኣሰናይና በሊ እንትስነት። ነፍሲ ወከፍ ኤርትራዊ ስድራ ረዚን ዋጋ ዝኸፈለትላ፣ ኣማኢት ኣሽሓት ህይወቶም፣ ኣካላቶም፣ ዕድላቶምን ሕልምታቶምን ዝወፈዩላ ረዚን ዕለተ ታሪኽ እያ ጉንበት 24። ስለ ዝኾነት ዓመት መጸ ንዓኣ ብዝበቅዕ መሰናድኦታት ብኽብሪ እያ ትበዓል። እንሆ መበል 33 ዓመታ ድማ ኣብ ሓድሽ መድረኽ ኮይና ንትስፉው መጻኢ እናማዕደና ብውዕዉዕ መንፈስ ንጽምብል ኣሎና። ሃገር ማለት ሃገር ጽንዓት፣ ሃገር ማለት ሃገር ትብዓት፣ ሃገር ማለት ሃገር ዓቕሊ፣ በሊሕ ጉዕዞ ምስ ክቡር ባህሊ። ወግዓዊ ጽምብል መበል 33 ዓመት ናጽነት ውሕስነት ሰላም ብመኸተ ብዝብል ቴማ ሎሚ ኣብ ሰዓታት ድሕሪ ቀትሪ ኣብ ስታድዩም ኣስመራ ብልዑል ማዕርግ ተኻይዶም። ሰልፈኛ! ሰልፈኛ! ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ፣ ፕረዚደንት! ኣብቲ ብናይ ክብሪ ሰልፊ ዝተሰነየ ሰላምታ ንክቡር ፕረዚደንት ኢሳያስ ኣፈወርቅን ዝኽረ ሰማእታትን ዝፈለመ ወግዓዊ ስነ ስርዓት፣ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ፣ ብኣማኢት ኣባላት ወተሃደራዊ ሰልፍን ስነ ጥበባውያንን፣ ከምኡውን ብመንእሰያት ተምሃሮ ዝወቀበ፣ ንሓድነት፣ ጅግንነትን ጽንዓትን ህዝብና ዘንጸባርቕ መሰናድኦታት፣ ከምኡውን ንናይ 30 ዓመታት መሪር ተጋድሎና፣ ንምኽባር ልኡላውነትናን ንልምዓታዊ መኸተናን ዘንጸባርቕ፣ ንነዊሕ ኣዋርሕ ምድላዋት ዝተገብረሉ ምርኢት ክቐርብ ምዃኑ ብምጥቃስ፣ ንምላእ ህዝቢ ኤርትራን ሓይልታት ምክልኻሉን የውሃንኡ ገሊጹ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ንህዝቢ ኤርትራ ኣብ ውሽጥን ወጻእን ምስ ኩሎም ፈተውቱን ሓራ ህዝቢ ዓለምን የውሃና ድሕሪ ምባል፣ ዝኽርታት ናጽነትና ኣብ ዲናሚካዊ ሃገራዊ ህንጸት ናጻን ልኡላዊትን ኤርትራ ዝተዓመ ገስጋስ ተልእኾ ኣዛሚድና ንምግምጋም፣ ኣብ ዓለምን ጎደቦናን ዘሎ ተቐያያሪ ሃዋህው እንድህስሰሉ ኣጋጣሚ ምዃኑ ሓቢሩ። ኣብዘን ዝሓለፋ ውሑዳት ዓመታት ብፍሉይ እንኮ ቆጽራዊ ዓለማዊ ስርዓት ብመኸተ ሓራ ህዝብታት ዓለም እናተሳዕረ ኣብ ዝኸደሉን ረብሓ ሰፊሕ ህዝብታት ዝውክል ሓድሽ ዓለማዊ ስርዓት ክመጽእ ምእንቲ ንዝማዕበለ ሃንቀውታ ዝጠቐሰ ፕረዚደንት ኢሳያስ፣ ነቲ መድረኽ ምስግጋር ምስ ኩሉ ተቐያያሪ ረቋሒታቱ ብዕምቆት ንምርዳእ ዝተኻየዱ ዳህሳሳዊ ንባባት፣ ትሕዝቶ ስነ ሓሳብ ዓብልል ገብት ምስ ናይ ባህራቱ ስትራተጂታትን ውጥናትን ስልትታቱን ንምብራህ ዝዓለመ ከም ዝነበረ ኣብሪሆም። ነቲ መድረኽ ምስግጋር ክበሃል ዝከኣል ዓመታት ምስ ኩሉ ተቐያያሪ ረቋሒታቱ ብዕምቆት ንምርዳእ ኣብ 2021፣ 2022፣ 2023 ዝተኻየዱ ዳህሳሳዊ ንባባት ትሕዝቶ ስነ ሓሳብ ዓብልል ገብት ምስ ናይ ባህራቱ ስትራተጂታትን ውጥናትን ስልትታትን ንምብራህ ዝዓለመ እዩ ነይሩ። ፕረዚደንት ኢሳያስ ኣስዒቡ፣ ቅድሚ 30 ዓመታት ዝተኣወጀ ንሩስያ ቅድም ዝሰርዐ ኲናት ድረታ ብውዕውዕ ፕሮፓጋንዳታት ዕለታዊ ቴማ ኮይኑ ዘሎ ጉዳይ ከም ዝኾነ፣ ንዝተረመሰ ኔቶን ኤውሮጳዊ ሕብረትን ኣባዚሕካን ጽዑቕ ክንክን ጌርካን ሓይሉ ከም ዘሎ ንምምሳል ዝካየድ ተዋስኦታት ድማ ኣብ ዓዘቕቲ ተሸኺሉ ከም ዘሎ ክስተር ዝኽእል ከም ዘይኮነ ብምጥቃስ፣ ድረታ ቻይና እውን ምስ ኣብ ባይታ ዘሎ ሓቅን ክምዕብል ዝኽእል ውጥረትን ዝጋጠም ከም ዘይኮነ ኣስሚሩሉ። ቅድሚ 30 ዓመታት ዝተኣወጀ ኲናት ድረታ ንሩስያ ቅድም ዝሰርዐ ብውዕውዕ ፕሮፓጋንዳታት ዕለታዊ ቴማ ኮይኑ ዘሎ ጉዳይ እዩ። ዝተረመሰ ናቶን ኤውሮጳዊ ሕብረትን ኣባዚሕካን ጽዑቕ ክንክን ጌርካን ሓይሉ ከም ዘሎ ንምምሳል ዝካየድ ቲያትሮታት ኣብ ዓዘቕቲ ተሸኺሉ ተዋጢሩ ከም ዘሎ ክሰትር ዝኽእል ኣይኮነን። ካብ ናይ ሩስያ ድረታ ዝያዳ ዘሰክፍ ድረታ ቻይና እዩ። እዚ ብጥዑም ቋንቋን ብልስሉስ ዲፕሎማስን ክሽፈን ዝድለ ዘሎ እዉጅ ኲናት ምስ ኣብ ባይታ ዘሎ ሓቅን ክምዕብል ዝኽእል ውጥረትን ዝጋጠም ኣይኮነን። ብምስምስ ታይዋንን ሆንግ ኮንግን፣ ብጸቢብ ኣብ ባሕሪ ደቡብ ቻይና፣ ብገፊሕ ከኣ ኣብ እስያ ቻይና ንምድራት ዘኽእል ኪዳናት ንምፍጣር ዘካይድዎ ህቀናታት ግሁድ መርኣያ እዩ። ኣብ ውሽጢ እዘን ዝሓለፋ ሸውዓተ ኣዋርሕ ማእከል መድረኽ ሒዙ ዘሎ ጉዳይ ሓርነታዊ ቃልሲ ህዝቢ ፍልስጤም ንናጽነት ከም ዝኾነ ዝሓበረ ፕረዚደንት ኢሳያስ፣ ካብ 1993 ንደሓር ብልሓት ባህራት ዓብልል ገብት ብስም ፍታሕ ክልተ ሃገራት ኣዳህሊልካ፣ ግዜ እናመጠጥካን ውሽጣዊ ድኻማት እናመዝመዝካን ንጉዳይ ሓርነትን ናጽነትን ህዝቢ ፍልስጤም ዓፊንካ ንምቕታል ከም ዝነበረ ብምንጻር፣ ፍትሓዊ ቃልሲ ህዝቢ ፍልስጤም ግን መኸትኡ ብጽንዓቱ ሰፊሕ ህዝባዊ ምሕዝነት ፈጢሩ፣ ንዓማጽን ምስሉይን ባህርያት ዓብልል ገብት ኣቃሊዑ ከም ዝርከብ ኣገንዚቡ። ፕረዚደንት ኢሳያስ ንዘቤታዊ ኩነታትና ጽልዋ ዘለዎም እዋናውያን ኩነታትን ምዕባለታትን ጎረባብትና ኣመልኪቱ ኣብ ዝሃቦ መግለጺ፣ ኣብዘን ዝሓለፋ 33 ናይ ናጽነት ዓመታት ብባህራት ዓብልል ገብት ክፈሓሱ ንዝጸንሑ ኣጀንዳታትን ሳዕቤናቶምን ጠቒሱ፣ ማዕረ ፍሽለት ተጻብኦታቶም ጭንቀቶም ስለ ዝዓርግ፣ ኣብዚ እዋን ካልእ ኲናት ንምብራዕ ሃነፍነፍ ይብሉ ከም ዘለዉ ብምሕባር፣ ሳላቲ መዘና ብዘይርከቦ ቅያ ሓርበኝነትን ጽንዓትን ናጽነቱን ልኡላውነቱን ዘውሓሰ ህዝቢ ኤርትራ፣ ምስ ቅድመ ግንባርነትን ድርዕን ጀጋኑ ሓይልታት ምክልኻል፣ ካብ ቅሰን ንላዕሊ ዝበሃል የለን ክብል ኣስሚሩሉ። ማዕረ ፍሽለት ናይ ዝተፈላለዩ ተጻብኦታት ጭንቀት ዓብልል ገብት ዓጸፋ ስለ ዝዓርግ ከኣ፣ ኣብዚ ሰዓት እዚ ሃነፍነፍ ዝብልሉ ዘለዉ ካልእ ኲናት ናይ ምብራዕ ፍሕሶታት እውን ቅሉዕ ምስጢር እዩ ክበሃል ይከኣል። ሳላቲ ንሓርነቱን ናጽነቱን 50 ዓመታት ተቓሊሱን ተሰዊኡን፣ ኣብዘን ዝሓለፋ 33 ዓመታት ከኣ መዘና ብዘይርከቦ ቅያ ሓርበኝነትን ጽንዓትን ናጽነቱን ልኡላውነቱን ዘውሓሰ ህዝቢ ኤርትራ፣ ምስ ቅድመ ግንባርነትን ድርዕን ጀጋኑ ሓይልታት ምክልኻል፣ ካብ ቅሰን ንላዕሊ ዝበሃል የለን። ቅሰን፣ ቅሰን። ኣብ መወዳእታ ፕረዚደንት ኢሳያስ፣ ድሕነታዊ ድልውነትና ኣብ ቦትኡ እናሃለወ፣ ቀዳምነት ቀዳምነታትና ህንጸት ነጻ ሃገር ስለ ዝኾነ፣ ልምዓታዊ መደባትና ኣዕቢና ኣድማዕነቱ ንምሕያል ክንነጥፍ፣ ከምኡ እውን ኣብ ሰፊሕ ምሕዝነታዊ ምትሕብባርን ምምልላእን ጎረባብትና፣ ጎደቦናን ሓራ ህዝቢ ዓለምን ክንሰርሕ ምዃንና ብምግላጽ፣ ኣብ ወጻኢ ዘለዉ ዜጋታት ኣብ ዝተፈላለየ ናይ ፈተነ እዋናት ብዘርኣይዎ ሓርበኝነት ኣገናዕ ኢሉ። ብኤሪ ቲቪን ድምፂ ሓፋሽ ኤርትራን ከምኡውን ብመንገዲ ደንደን ሚድያ ብማሕበራዊ መራኸቢታት ብቐጥታ ዝተፈነወ ወግዓዊ ጽምብል መበል 33 ዓመት ናጽነት ንህዝባዊ ሰራዊት ሓርነት ኤርትራ፣ ሓይልታት ምድሪ፣ ባሕሪ፣ ኣየርን ፖሊስን ከምኡውን ኣባላት ሃገራዊ ኣገልግሎት ዝውክል ምዕሩግ ወተሃደራዊ ሰልፊ፣ ብትልሂት ዝተሰነየ ባህላዊ መደብ፣ ልዕሊ 4,000 ተምሃሮ ዘሳተፈ ሙዚቃዊ ምንቅስቓሳዊ ምርኢት ከምኡውን ካልእ ትሕዝቶ ብዘጠቓልል መሰናድኦታት ማዕሪጉ ነይሩ። ሃገር ማለት ሃገር ጽንዓት፣ ሃገር ማለት ሃገር ትብዓት፣ ሃገር ማለት ሃገር ዓቕሊ፣ በሊሕ ጉዕዞ ምስ ክቡር ባህሊ። መን ኣሎታ ንዱል ዓረ ከምዚ ናትና ዝሰገን። ህዝቢ ኤርትራ ዝሓለፎ መዋእል፣ መዋእል መኸተ ኣንጻር ገዛእቲ፣ ወረርትን ዓመፅትን እዩ። እዚ ቃልሲ እዚ ወለዶታት እናተተኻኽኡ ናብ ሰላምን ዓወትን ዘብጽሕዎ ፍትሓዊ ቃልሲ እዩ። ሕጂ እውን ሕልምና ንሰላም፣ ልምዓት፣ ብልጽግናን ዕቤትን ክውን ንምግባር እታ እንኮ ምስጢር መኸተ እያ። ዮሃና ነቲ ከምህ ዘይብል ህዝቢ ኤርትራ፣ ዮሃና ንምዑታት ኣባላት ሓይልታት ምክልኻል ኤርትራ፣ ዮሃና ነቲ ወትሩ ሓድነቱ ኣስጢሙ ኣብ ጎኒ ህዝቡን መንግስቱን ደው ዝብል ኤርትራዊ ዳያስፖራ። ውሕስነት ሰላም ብመኸተ። ኣርሴማ ኣስመሮም ካብ ስታድዩም ኣስመራ። ሕነ ኖስና፣ ሕነ ኖስና፣ ለፍክርና፣ ሕነ ኖስና፣ ለሕርያና፣ ሕነ ኖስና፣ ኣባሬና ግጥም ፀሓይና ፈግረት፣ ብሻራትና ውቲር ስድት ሓልፈት፣ ኣሰናይና በሊ። መራሕቲ ሪፓብሊክ ኢጣልያ፣ ንግስነት ባሕሬንን ሪፓብሊክ ሶርያን ብምኽንያት ጽምብል መበል 33 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ኢጣልያ ሰርጂዮ ማታሬላ፣ ንጉስ ባሕሬን ሓመድ ቢን ዒሳ ኣል ኸሊፋ፣ ከምኡውን ፕሬዚደንት ሪፓብሊክ ሶርያ ባሻር ኣል ኣሳድ ኣብ መልእኽቶም፣ እንቋዕ ናብ መበል 33 ዓመት ጽምብል ናጽነትኩም ኣብጽሓኩም ብምባል፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕናን ናይ ስራሕ ኣሳልጦን ንኤርትራን ህዝባን ድማ ሰላምን ብልጽግናን ተመንዮም። ንሳቶም ኣስዒቦም፣ ሕውነታዊ ዝምድና ሃገራቶም ምስ ኤርትራ ንምድንፋዕን ንምዕማቑን ዘለዎም ድሌት ኣረጋጊጾም። ፕሬዚደንት ሪፓብሊክ ኢጣልያ ሰርጂዮ ማታሬላ ብተወሳኺ፣ ኣብ መንጎ ኢጣልያን ኤርትራን ዘሎ ታሪኻዊ ሕውነታዊ ምትእስሳር ንክልታዊ ረብሓታት ከምኡ እውን ጸጥታን ርግኣትን ቀርኒ ኣፍሪቃ ኣብ ዘገልግል ውጽኢታዊ ምትሕግጋዝ ንምድርዑ ዘሎ ቅሩብነት ኣረጋጊጹ። ብዘይካዚ፣ ዋና ዳይሬክተር ውድብ መግብን ሕርሻን ሕቡራት ሃገራት ፋኦ ሚስተር ቁ ዶንግዮ ብስሙን ብስምቲ ውድብን ተመሳሳሊ ናይ ዮሃና መልእኽቲ ሰዲዱ። ህዝቢ ኤርትራ ውሽጢ ሃገርን ኣብ ወጻእን ን24 ግንቦት ብልዑል ሓበንን ብሩህ ተስፋን ክቕበላ እንከሎ፣ ንኽብሪ ናይታ ዕለት ድማ ሎሚ ንግሆ 21 ግዜ መዳፍዕ ተተኪሱ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ውሽጥን ወጻእን ዝነብር ህዝቢ ኤርትራ ን24 ግንቦት መበል 33 ዓመት ጽምብል ናጽነት ብልዑል ሓበንን ብሩህ ተስፋን ተቐቢልዋ። ኣብ ርእሰ ከተማና ኣስመራ ብ22 23 ምሸት ብዓሰርተታት ኣሽሓት ዝቑጸር ህዝቢ ናብ ቀንዲ ጎደናታት ብምውሓዝ ብዝተፈላለያ ጉጅለታት ባህሊ ብዝቐረበ ሙዚቃዊ መደባት ክልህምስ እዩ። ናጽነት ኤርትራ ህያብ ጀጋኑ ሰማዕታትና እያ ዝበሉ ኤሪና ዝተወከሰቶም ተሳተፍቲ፣ ንፍሉይነት ናይ ሎም ዘበን መዓልቲ ናጽነት ብመንጽር ተኣትዩ ዘሎ ሓድሽ መድረኽ ብምጥቃስ፣ ኤርትራ ሳላ ውፉይ መሪሕነታን ስሙር ህዝባን ንኹሉ ተጻብኦታት ብሓድነትን ስኒትን መኪታ ዝተለመቶ ጉዕዞ ኣብ ዓወት ከም ተብጽሖ ዘጠራጥር ከም ዘየለ ኣረጋጊጾም። ሰላም ዝሰፈና ሃገር ሳላ ተባዕ መራሒናን ህዝብና፣ ህዝቢ ኤርትራ ብሓንሳብ ብሓባር ኮይኑ ተቓለሶ ጻማ ቃልሱ ከዓኒ፣ ብተግባር ይሕጎሰሉን ንየተሉን ኣለና ማለት እዩ። ከምዚ ናይ ሕጂ ኣብ ሰላምን ኣብ ናጻ ሃገር፣ 100 ካብ 100 ናጻ ሃገር ናይ ሕጂ ንኣና ክንብላ ንኽእል ማለት እዩ። ካብ ቅድሚ ዓሚ፣ ዓሚ፣ ካብ ዓሚ ካልእ ዘበን ማለት እዩ። እቲ ንሕና 100 ካብ 100 ደረትና ነፊሕና ኣብቲ ዝደለናዮ ቃልሲ ሳላ ሓድነትና፣ ሳላ ቃልስና፣ ሳላ ኩሉ ማለት እዩ። መንግስትና፣ መንግስቲ ኤርትራ ኣብ ዓለም ከምኡ የሎን እንተበልኩ ምግናን ኣይኮነን ማለት እዩ። ስለምንታይ እንድሕርካኒ ትሽዓተ ብሄራት ህዝቢ ኤርትራ እናሃሎ መሶብ እናሃለ ዒላ ካብዚኣ ስተዩ ካብዚኣ ከዓ ብልዑ ስለ ዝበለና ህዝቢ ኤርትራ ከኣ ልክዕ ከም ጥሙር ማዕዶ ኮይኑ፣ ናጽነቱን ሓርነቱን ተጓናጺፉ ኣብ ዝደለዮ ሸቶ በጺሕና። ዮሃና ምክልኻል ሓይልታት ኤርትራ ዕቱብ ጅግና ሰራዊትና ማለት እዩ። ተወሳኺ ኩሉ ህዝቢ ኤርትራ ከኣ ዮሃና እቲ ዝደለኻዮ፣ እቲ ዝጸዓርካዮ፣ እቲ ክትጽበዮ ዝጸናሕኻ እንቋዓነይ ኣብ መበል 33 ዓመት ኩሉ ዛዚምካ ኮይኑ ዝስምዓኒ፣ ዛዚምናዮ ኢና። ብጣዕሚ፣ ብጣዕሚ፣ ብጣዕሚ ሓጎሰይ ወሰን የብሉን። ንጅግና ሓይልታት ምክልኻል ኤርትራ ኣብዚ ዘብጽሑና፣ እዚ ናጽነት ብጣዕሚ በቃ መግለጺ ስኢነሉ። በቃ ባህ ድብለካ እዩ ናጽነትና። ብጣዕሚ፣ ብጣዕሚ እንኳዕ ኣብዚ ኣብቅዓና፣ እንኳዕ ህዝቢ ኤርትራ ነዚ ክርኢ ኣብዚ ኣብቅዖ። ናይ ስዋኣትና ሕድሪ ተሰኪምና ክንጓዓዝ፣ እዚ ናጽነት ብቐሊል ኣይመጸን፣ ዋጋ ዝኸፈልናሉ እዩ እሞ፣ ደስ ዳበለና ንመዋእል ተዘኪሩ ክነብር ሰናይ ምንዮተይ እዩ። ብጣዕሚ ሕጉስቲ፣ ሕጉስ ደስ ዝብል፣ እሱ ኸኣ ብጽንዓትና፣ ብሓድነትና፣ ብተወፋይነት ናይ ህዝቢ ኤርትራ፣ መስገን ኣምላኽ፣ ብጣዕሚ ብጽቡቕ ውዕውዕ መንፈስ ይሓልፍ ኣሎ። ብሰላም፣ ብቕሳነት፣ ዝባንና ቀሊዕና፣ እግርና መሊእና ንረግጸሉ ውሑስ ሰላም ስለ ዘለና፣ ክብሩ ስፋሕ ዝበለጽና ንሕና ኢና እብል ኣነ። ኣንጻርና ሰሚሮ ናይ ጸላእቲ ወገ፣ ኩሎም ተጻዋቲ ናይ ውሽጢ ናይ ደገ፣ ንጥፍኣና ተባራርዮም ሓያላን ናይ ዓለም፣ ሓይሊ ጽንዓና ግን ዝልቕልቖ የለን፣ የለን። ካብ ወጻኢ ዝመጹ ዜጋታት ብወገኖም፣ ነዚ ጽምብል ንምብዓል ናብ ሃገሮም ምምጽኦም ሓበንን ሓጎስን ከም ዝስምዖም ብምግላጽ፣ ኣብ ነፍሲ ወከፍ ተሳታፋይ ዝረአ ናይ ሓጎስ፣ ፍቕርን ሓድነትን ስምዒት ከም ዝመሰጦም ገሊጾም። ብሓቂ፣ ብሓቂ ተሓጒሰ። የቐንየልና ብል ንኹሉ ህዝቢ ኤርትራ፣ ብፍላይ ሓይልታት ምክልኻል፣ ንክቡር ፕሬዚደንት እንቋዕ ዘርእየካ። ብሓቂ እንቋዕ ዘርእየካ። ዕድመን ጥዕናን ክትገልጾ ዘይክእል ሓጎስ። ሓደ ህዝቢ፣ ሓደ ልቢ። ሓደ ህዝቢ፣ ሓደ ልቢ። ሓደስቲ ኮይንና ከም ደይ ሓደስቲ። ኣነ ብኤርትራ ተወሊደ እምበር ኣብ ሱዳን ኣይተጠመቐ። ካብ ጀርመን መጽየ ንኤርትራ ርእያ፣ ከም ኤርትራ የለን። ብሓቂ እቲ ዘለና ክብርታት ክንዕቅቦ ኣለና። እዚ ከምዚ ኢሉ እንከሎ፣ ሎሚ 24 ግንቦት ሰዓት 6 ንግሆ ንርዝነትን ክብርን ናጽነትን ስለ ዝተኸፍለ ዋጋን 21 ግዜ መድፍዕ ተተኲሱ። መበል 33 ዓመት ናጽነት ውሕስነት ሰላም ብመኸተ ብዝብል ቴማ ብደረጃ ዞባ ዓንሰባ ትማሊ 23 ግንቦት ብኽብ ዝበለ ድምቀት ተጸንቢሉ። ኣብቲ ኣብ ስታድዩም ከረን ዝተኻየደ ስነ ስርዓት፣ ኣቦ ወንበር ኣዋሃዲ ሽማግለ በዓላት ዞባ ኣቶ ስራጅ ሓጂ ኣብ ዘስምዖ ቃል፣ ጽምብል ናጽነት ብልዑል ማዕርግ ንምብዓል ምትሕብባር ህዝቢ፣ ሓይልታት ምክልኻልን ካልኦት ኣካላትን ሰፊሕ ምድላዋት ከም ዝተገብረ ብምጥቃስ፣ ኣበርክቶ ንዝገበሩ ኩሎም ኣመስጊኑ። ኣመሓዳሪ ዞባ ኣምባሳደር ዓብደላ ሙሳ ብወገኑ፣ ህዝቢ ኤርትራ ናጽነቱ ንምርግጋጽን ንምውሓስን ዘካየዶ ቃልሲ፣ ዝኸፈሎ ዋጋን ዝሓለፎ መሪር መድረኻትን ብምጥቃስ፣ ኣብ ዝሓለፈ ዓመታት ኣብቲ ዞባ ዝተመዝገበ ገስጋስ ልምዓት ዘተስፉ ጥራይ ዘይኮነ፣ መጻኢና ብሩህ ምዃኑ ከም ዘነጸረ ገሊጹን ተታሒዙ ዘሎ መደባት ልምዓት ኣብሪሁን። እቲ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ዓበይቲ ዓድን ብኣሽሓት ዝቑጸር ህዝብን ዝተረኽብሉ ጽምብል፣ ብዝተፈላለየ ጣዕሚ ዜማታት፣ ግጥምታት፣ ድራማታት፣ ምርኢት ተማሃሮን ካልእን መደባት ማዕሪጉ ነይሩ። ብተመሳሳሊ፣ ኣብ ዞባ ሰሜናዊ ቀይሕ ባሕሪ መበል 33 ዓመት ናጽነት ብደረጃ ዞባ ኣብ ባጽዕ ብልዑል ሓበን ተባዒሉ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ዳናይ ተስፋዝጊ ከተቕርቦ እያ። ጽምብል መበል 33 ዓመት ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ውሕስነት ሰላም ብመኸተ ብዝብል ቴማ ትማሊ ኣብ ከተማ ባጽዕ ብልዑል ሓበን ተኸቢሩ። ኣብቲ ብወተሃደራዊ ሰልፊ ኣባላት ሓይልታት ባሕሪ፣ ኣየርን ምድርን ዝተሰነየ ስነ ስርዓት፣ ኣደ መንበር ኣዋሃዲ ሽማግለ በዓላት ዞባ ወይዘሮ ዘይነብ ዑመር ኣብ ዘስምዓቶ ቃል፣ ኣብ ውሽጥን ወጻእን ንዝነብር ህዝቢ ኤርትራን ጀጋኑ ሓይልታት ምክልኻልን እንቋዕ ንመበል 33 በዓል ናጽነት ኣብቅዓና ድሕሪ ምባል፣ ናይ ሎሚ ዓመት ጽምብል ካብ 15 ግንቦት ጀሚሩ ኣብ 10 ንኡስ ዞባታትን 102 ምምሕዳራት ከባብን ብባህላዊ፣ ስነ-ጥበባዊ፣ ስፖርታውን ካልእ መሰናድኦታትን ደሚቑ ምቕናዩ ብምጥቃስ፣ ንኹሎም ነቲ ጽምብል ንምምዕራግ ንዝጸዓቱ ምስጋና ኣቕሪባ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ፣ ህዝቢ ኤርትራ ብውዲት ሓያላን ሃገራት ንዝተነፍጎ ናጽነት ንምምጻእን ንምዕቃብን ዝኸፈሎ ናይ ሰለስተ ወለዶታት ከቢድ ዋጋ ድሕሪ ምግላጽ፣ ንኹሉ ተጻብኦታት ብጅግንነት መኪቱ ኣብ ትስፉው መድረኽ ከም ዝርከብ ብምጥቃስ፣ ሰላም እውን ብመኸተ ስለ እትዕቀብ፣ መኸተና መመሊሱ ክድራዕ ይግባእ ክትብል ኣገንዚባ። ነቲ ብደረጃ ዞባ ዝተኻየደ ጽምብል ንምድማቕ፣ 200 ተማሃሮ ዝተሳተፍዎ ምንቅስቓሳዊ ምርኢት ክላስተኒክስ፣ 13 ያታውን ዘመናውን ደርፍታት ብቋንቋታት ትግራይ፣ ትግርኛ፣ ዓፋርን ሳሆን፣ ጉዕዞ ሰብ መትከል ዘርእስታ ሙዚቃዊ ድራማ ብጉጅለ ባህሊ ኣውካን ከምኡውን ግጥምታት ዘጠቓልል ስነ ጥበባዊ መሰናድኦታት ቀሪቡ። እዚ ከምዚ ኢሉ እንከሎ፣ ጽምብል መበል 33 ዓመት ናጽነት ኤርትራ ውሕስነት ሰላም ብመኸተ ብዝብል ቴማ ኣብ ከተማታት ሪያድ፣ ጅዳ፣ ደማም፣ ኸሚስ ምሽጥን ኣነማስን ብድሙቕ ኣገባብ ተባዒሉ። ካብቲ ቦታ ንዝበጻሓና ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። 3 ጉንበት ኣብ ሪያድ ኣብ ዝተቓንዐን ካብ ኣዳራሽ ናቕፋ ብመራኸቢታት ማሕበራዊ ሚድያ ብቐጥታ ናብ መላእ ዓለም ዝተመሓላለፈን ጽምብል፣ ኣቦ መንበር ማሕበረ ኮም ሪያድን ከባቢኣን ኣቶ ዓብዱራሕማን ኢማም፣ ናጽነት ንዓና ንኤርትራውያን ብመንጽርቲ ስሊኣ ዝኸፈልናዮ ረዚን ዋጋ ፍሉይ ትርጉም ከም ዘለዎ ብምጥቃስ፣ ናጽነት ዘምጸን ዝዓቀበን ክብርታትና ናብ ወለዶታት ምስግጋር ኣካል መደባት ጽምብል ናጽነት ኮይኑ ብዝለዓለ ክቕጽል ከም ዘድሊ ኣገንዚቡ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ብወገና፣ 24 ጉንበት ናይ ሓደ ዘመን ኣርዑት መግዛእቲ ዝተሰብረትላ ታሪኻዊትን ርእሰ ኩሉ ሃገራዊ በዓላትናን ከም ዝኾነት ብምጥቃስ፣ ብጽንዓትን ተጸማምነትን ብዘጥረናዮ ክብርታት መኸተ ኣብ ጉዕዞ ልምዓትን ቁጠባዊ ሕውየትን ድልዱል ባይታ ተሰሪቱ ከም ዘሎ፣ ነቲ ንዕዘቦ ዘለና ትስፉው ኣንፈት ምሉእ ብምሉእ ኣብ ረብሓና ንምውዓል ድማ ከም ወትሩ ንቑሓት ኮይንና መደባት መኸተ ንምሕያል ከም ዝግባእ ኣዘኻኺራ። እቲ ጽምብል ተምሃሮ ብዘቕረብዎ መሰናድኦ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ብዘዳለዎ ምርኢት ያታዊ ንዋት፣ ብመንእሰያትን ዓበይትን ዝቐረበ ምርኢት ባህላዊ ኣልባሳትን ትልሂትን፣ ከምኡውን ግጥምታትን ጉጅለ ሪያድ ባንድ ብዘቕረበቶ መደብን ማዕሪጉ ነይሩ። ኣብቲ ኣጋጣሚ ብምኽንያት ጽምብል መበል 33 በዓል ናጽነት ኣብ ዝተኻየደ ግጥማት ኩዕሶ እግሪ ንዝተዓወተት ጋንታ ዋንጫን ሽልማትን ተዓዲሉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ደማምን ከባቢኣን ምብራቕ ስዑዲ ዓረብ፣ ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ኣብ ዝተረኸበትሉ ብ16 ጉንበት ዘካየድዎ በዓል ናጽነት ማዕረ ማዕረቲ ምጽንባላ እተሰከሞ ሓላፍነት ከም ዘሎ ብምጥቃስ ድልውነቶም ኣረጋጊጾም። ብተመሳሳሊ፣ ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ብ23 ጉንበት ኣብ ኣዳራሽ ቀይሕ ባሕሪ ዘቃንዖ ጠቕላሊ ቆንስል፣ ሓላፊ ህዝባዊ ጉዳያትን ካልኦትን ዝተሳተፍዎ ምዕሩግ ጽምብል መበል 33 ዓመት ናጽነት፣ ተምሃሮ ብኣህጉራዊ ቤት ትምህርትን ጉጅለ ባህሊ ራእይን ብዘቕረብዎ ባህላውን ስነ ጥበባውን ትሕዝቶ ዝተሰነየ ነይሩ። ኣብ መወዳእታ፣ ብምኽንያት ጽምብል ናጽነት ኣብ ዝተወደበ ስፖርታዊ ውድድራት ንዝተዓወቱ ሽልማት ተዓዲሉ። ኣብ ከተማ ኣነማስ ብ18 ጉንበት፣ ኣብ ከተማ ኸሚስ ምሸጥ ድማ ብ17 ጉንበት ኣብ ዝተኻየደ ብዝተፈላለየ መሰናድኦታት ዝደመቐ ተመሳሳሊ ምዕሩግ ጽምብላት እውን፣ ተሳተፍቲ ድልውነቶም ንዓወት ሃገራዊ መደባት ብምርግጋጽ፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ሓይልታት ምክልኻሉን ሰናይ ዘመን ተመንዮም። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ብ6 ጉንበት ኣብ ዝተኻየደ ፕሬዝደንታዊ ምርጫ ጫድ ዝተዓወተ ማህማት እድሪስ ደቢ ንዝመጽእ ናይ 5 ዓመታት እብረ ነታ ሃገር ክመርሕ ሎሚ 24 ጉንበት ቃል ማሕላ ፈጺሙ። ንግዜያዊ መሰጋገሪ መንግስቲ ሃገር ክመርሕ ዝጸንሐ ፕሬዝደንት ማህማት እድሪስ ደቢ 61.3 ሚእታዊት ድምጺ ብምርካብ እዩ ተዓዊቱ። ፕሬዝደንት ደቢ ቃለ ማሕላ ድሕሪ ምፍጻሙ ብዘስምዖ ቃል፣ ንኹሎም ዜጋታት እታ ሃገር ብማዕረ ከገልግሎም ቃል ኣትዩ ኣሎ። እዚ ከምዚ ኢሉ እንከሎ፣ ንወዲ 57 ዓመት ዲፕሎማሰኛ ኣላማይ ሓሊና ቀዳማይ ሚኒስተር ገይሩ መዚዝዎ። ጫድ ፕሬዝደንት ነበር እድሪስ ደቢ ብ2021 ድሕሪ ምቕታሉ፣ ብወዱ ማህማት እድሪስ ደቢ ብዝተመርሐ ግዜያዊ መንግስቲ ክትመሓደር ምጽንሓ ይፍለጥ። ሰራዊት እስራኤል ሎሚ 24 ጉንበት ኣብ ማእከላይ ሸነኽ ጋዛ ኣብ ልዕሊ ዝተደኮነ ማእከል ዕደላ ሰብኣዊ ረድኤት ብዘካየዶ ደብዳብ ነፈርቲ ልዕሊ 10 በርጌስ ፍልስጤማውያን ከም ተቐትሉ ኣገልግሎት ዜና ሽንዋ ኣቃሊሓ። በቲ ምብራቕ ካብ ዴር ኣልባላሕ ኣብ ዝርከብ ማእከል ዒላማ ዝገበረ መጥቃዕቲ ሓያሎ ካልኦት ከም ዝቖሰሉ ዝሓበሩ ሰብ መዚ ጥዕና እቲ ወሽመጥ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። መብዛሕትኦም ግዳያት ብትእዛዝ እስራኤል ካብ ራፋሕ ናብ ከባቢታት ዴር ኣልባላሕ ዝተመዛበሉ ምዃኖም ተገሊጹ ኣሎ። ሰራዊት እስራኤል ኣብ ልዕሊ ረድኤት ንምቕባል ዝተኣከበ ህዝቢ ዘካየዶ መጥቃዕትታት ኣብቲ ወሽመጥ ተኸሲቱ ንዘሎ ሰብኣዊ ቅልውላው ዘጋድድ ምዃኑ እዮም ጸብጻባት ሕቡራት ሃገራት ዘነጽሩ። እዚ ከምዚ ኢሉ እንከሎ፣ ኣብ ዒራቕ ዝመደበሩ ዕጡቕ ጉጅለ ኣብ ኣኽራን ጎላን ኣብ ልዕሊ ዝርከብ ዒላማታት ሰራዊት እስራኤል ናይ ሚሳይልን ሰብ ኣልቦ ነፈርትን ደብዳብ ከም ዘካየደ ኣፍሊጡ። እቲ ስጉምቲ ኣካል ናይቲ ንፍልስጤማዊ ምንቅስቓስ ሓማስ ንምድጋፍ ተኸታታሊ ክፍጽሞ ዝጸንሐ መጥቃዕትታት ከም ዝኾነ እዩ እቲ ዕጡቕ ጉጅለ ሓቢሩ ዘሎ። ብዛዕባ እዚ መጥቃዕቲ ዛጊት ብወገን እስራኤል ዝተዋህበ ሓበሬታ የለን። ዝኸበርኩም ተዓዘብቲ ዜናታት ቅድሚ ምፍጻምና ኣርእስታት ዜና ክንደግመልኩም። ወግዓዊ ጽምብል መበል 33 ዓመት ናጽነት ሎሚ ኣብ ስታድዩም ኣስመራ ብልዑል ድምቀት ተኻይዱ። ኣብ ውሽጥን ወጻእን ዝነብር ህዝቢ ኤርትራ ን24 ግንቦት ብልዑል ሓበንን ብሩህ ተስፋን ተቐቢልዋ። ጽምብል መበል 33 ዓመት ናጽነት ኣብ ዝተፈላለያ ከተማታት ስዑድ ዓረብ ብድሙቕ ኣገባብ ተባዒሉ። ፕረዚደንት ጫድ ኮይኑ ዝተመርጸ መሃመድ እድሪስ ደቢ ንናይ 5 ዓመታት እብረ ቃለ ማሕላ ፈጺሙ። እስራኤል ኣብ ማእከል ዕደላ ሰብኣዊ ረድኤት ብዝፈጸመቶ ደብዳብ ነፈርቲ ሓያሎ ፍልስጤማውያን ተቐቲሎም። ፕረዚደንት ፑቲን ሃገራት ምዕራብ ከግርኦ ወጢነን ንዘለዋ ገንዘብ ሩስያ መልሰ ግብሪ ክወሃቦ ዝኽእል ሕጊ ኣጽዲቑ። ባርከ ዝኸበርኩም ተዓዘብቲ፣ ንሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ምሕረትኩም ብወገንና። ምሸት።